ሰላም ናይ ሆፕ ሜድያ ዛራ ቻነል ተኸታተልቲ፣ ኣብ ዝሓለፈ እዋን ብዛዕባ ናይ F ኣውስቫይስ ናብ B ንምቕያር ዘድልዩ ሰነዳትን ሓደ ሓደ እንታይ ክግበር ከም ዘለዎን ሓቢረ ነይረ። ሕጂ ኸኣ ነቲ ኣብቲ ዝሓለፈ ኣቕሪበዮ ዝነበርኩ ሰነዳት ወይ ነጥብታት ንዕኡ ዝድግፍ ሓበሬታ ተወሳኺ ክቐርበሉ እየ ማለት እዩ። መጀመርያ እቲ ናይ ማለት ናይ ዕዳ ወይ ድማ እቲ ናይ ገበን ከም ዘይብልካ፣ እዚአን ክልቲአን ቅድሚ ሕጂ እታ ናይ ዕዳ ከም ዘይብልካ ካብ ናይ ቤትራይምስኣምት ብቐጥታ ብምኻድ 17 ፍራንክ ከፊልካ ሽዑን ሽዑን ይህቡኻ ነይሮም። ሕጂ ግን ምስዚ ናይ ኮሮና ኩነታት ኣብ ኦንላይን ኣቲኻ፣ ኣብቲ ናይ ቤትራይምስኣምት ኣቲኻ ኦንላይን ትእዝዞ፣ እቲ ኣድራሻኻን ኩሉ ዝምላእ ናይ ኣውስቫይስ ኣብኡ ተኸታተሉ ምስ መላእካዮ ብቐጥታ ምስቲ ናይ ክፍሊት ቢል ማለት እዩ። እቲ ናይ ስትራፈ ሬጂስተር ኣውስዙክ ግን እሱ እውን ኣብ ኦንላይን ትመልኦ፣ ቀጥታ ትኸፍሎ ማለት ናይ ማስተር ካርድ ወይ ድማ ኦንላይን ክትከፍልሉ ትኽእሉ ካርድ እንድሕር ሃልዩኩም ብኡ ትኸፍልዎ። እታ ወረቐት ሽዑ ፕሪንት ትገብራ፣ እንደገና ፈሪምካ ብቲ ኣድራሽኦም መሰረት ትልእከሎም። ኣብ ክልተ መዓልቲ ወይ ሰለስተ መዓልቲ ናብ ገዛኻ ይልእኩልካ። እዚአን ክልቲአን ነገራት ብኸምዚ ከተማልአን ትኽእል ኢኻ። ማለት እቲ ሓበሬታ ከይህልወኩም ይኽእል። ቅድሚ ሕጂ ኣብ ፖስታ ቤት ይካየድ ነይሩ። ሕጂ እውን ኣብ ፖስታ ቤት ኬድካ ክትእዝዞ ትኽእል ኢኻ። ኣብ ኦንላይን እውን ክትእዝዞ ትኽእል ኢኻ። እዚ ናይ ወንጀል ከም ዘይብልካ። እታ ናይ ዕዳ ግን ብቐጥታ ኣብ ኦንላይን፣ ብቐጥታ ናብቲ ኦፊስ ኬድካ ክትገብራ ስለ ዘይትኽእል። ካሊእ ከምቲ ኣብኡ ሓቢረዮ ዘለኹ፣ እቲ ናይ ካብ ሓላፊኻ ዝነበረ፣ ማለት ስራሕ ወፂኻ እንድሕር ካብቲ ሶሻል ወፂኻ ኮንካ፣ ነፃ ከም ዝኾንካ፣ ማለት ሶሻል ደገፍ ከም ዘይትወስድን ነፃ ምዃንካን ዝሕብር ወረቐት ፅሒፉ ክህበካ ከም ዘለዎ፣ ማሕተም ዘለዎ ማለት እዩ፣ ወይ ክህበክን ከም ዘለዎ። ኣነ ብዛዕባ ወዲ ገይረ ዛረበኹም፣ ደቂ ኣንስትዮን ተቃጥበን ክልቲኡ ፆታ ዝምልከት ማለት እዩ። ካሊእ ቀፂሉ እቲ ናይ ከምዚ ዝጠቐስኮ ናይ ፓስፖርት እቲ ዶኩሜንት ከተምፅእ ስጋብ ዘይከኣልካ ነቲ ወረቐትካ ምእንቲ ክሰልጠልካ ካብቲ ኤምባሲ ፕሮሰስ ጀሚርካ ከም ዘለኻ እሞ ክሳብ እቲ ወረቐት ዝመፅእ መረጋገፂ ዝኾን ወረቐት ፅሒፎም ተዳሂቦምኻ ብኡ ክትቅይሮ ትኽእል ኢኻ። ንኣብነት ኣነ ሕጂ ብኡ እየ ቀይረዮ። ክሳብ ሕጂ ዳርጋ ወረቐተይ ካብ ዝቕይር 3 ዓመት ሓሊፉ ኣሎ። እቲ ናይ ፓስፖርት ብሓደ ሓደ ናተይ ምኽንያት ኣይመፀንን፣ ግን በታ ናይ ኤምባሲ ዝፀሓፉለይ ወረቐት መሰረት ወረቐተይ ቀይረ ኣለኹ። እቲ ቀንዲ ኣገዳሲ ምስቲ ካሊእ ነጥባ ዘርዚረዮ ነበርኩ ትማልን ሕጂ እውን ዝርዝሮ ዘለኹ ናይ ስራሕ ናይ ኮንትራት፣ ከምኡ ድማ እቲ ናይ ወርሒ ክፍሊትካን ኣማሊእካ ትሰዶ ስለ ዘለኻ እቲ ናይ ፓስፖርት ቀስ ኢሉ ክመፅእ ከም ዝኽእል ጥራይ እታ ወረቐት መረጋገፂ ኣለዋ ትሰድድ። ስለዚ እዚ ኩሉ ምስ ኣማላእካ ምስ ሰደድካዮ ክመላኣልካ ይኽእል እዩ። እታ ቀንዲ ግን ስራሕ እያ። ስራሕ ብዝወሓደ ከምቲ ኣብኡ ጠቒሰዮ ዘለኹ ንሓደ ዓመት ብዝውሕዱ። ሕጂ ኣነ 2016 ኣብ ናይ ሱፕሪስ ስትራሴ ማጋዚን ማለት ስትሪት ማጋዚን ኣብቲ ኦፊስ ካብ ዝጅምር ሓደ መስከረም 2016 ጀሚረ፣ 2017 ድማ ኣፕላይ ገይረ ማለት እዩ፣ ሓቲተ ንኽቕርቡለይ። ድሕሪ ከምቲ ጠቒሰ ነበርኩ፣ ድሕሪ ክልተ ወርሒ ድማ ዝጎደለ ነገር ስለ ዝነበረ፣ ኣነ ኣቐዲመ ከምቲ ነፍሲ ወከፍ ጌጋ ከይፍጽማ ዝበልኩ፣ እታ ናይ ኤምባሲ ኣይሰደድኩን። ብዘይ ናይ ኤምባሲ፣ ብዘይ ናይ ፓስፖርት እየ ኢለ ነይረ። ናይ ግድን ናይ ሃገርካ ፓስፖርት ከተምጽእ ኣለካ ስለ ዝተባልኩ፣ ክሳብ እቲ ፓስፖርት መጽእ በታ ናይ ኤምባሲ ወረቐት መረጋገጺ ገይረ እየ ክቕይሮ ክኢለ። እዚ ከም ዝከኣል ንኽሕብር ኢለ እየ። ካሊእ ምንም ተወሳኺ ዘድልዮ ነገር ኣይኮነን። እሱ እቲ ቀንዲ ኣርእስቲ። እንተኾነ ግን እቲ ወረቐት ንምቕያር እንተ ደኣ ሓደ ዓመት ሰሪሕካ፣ ቀልጢፍካ ክትሓትት ከም ዘለካ ጥራይ እቲ ሓበሬታ። እሞ ኣነ ኣብዚ ዘለኹ ዕድመ ኣብ ሰሪሐ ክቕይሮ ከም ዝኸኣልኩ፣ እቲ ኣገዳሲ ንመንእሰያት መልእኽቲ ከተሓላልፋ ዝደሊ። እሞ መብዛሕትኡ እቲ ኤፍ ኣውስቫይስ ዝመጾ ዘሎ ድማ መንእሰይ ይትረፍ ዶ ወረቐቱ ንምቕያር ሲ ካሊእ ዓቢ ነገራት ንኽገብር ተስፋ ዘሎ ስለ ዝኾነ፣ ክትብርትዑ ከም ዘለኩም። ስለዚ ነቶም F መጺና ኢልኩም በቲ ዝተዋህበኩም ውሳኔ ሕርቃን ወይ ከምኡ ምዕዝምዛም እትገብሩ ሓደራ። ሰሪሕካ ዘይቅየር ነገር የለን፣ ሰሪሕካ ዘይብጻሕ ነገር የለን እሞ፣ F ዓብዪ ጸገም እዩ ኢልካ ጥራይ ንነብስኻ ናብ ታሕቲ ምስዳድ ዘይኮነሲ፣ ንኹሉ ነገር ንስኻ እቲ ኣብ ኢድካ ከም ዘሎ እቲ ናይ ምቕያር መስርሕ እወ እፈልጥ እየ። ኣነ ንኣብነት፣ ካብቲ N ስጋብ 2015 ነይርኒ፣ ካብ 2015 ክሳብ 2018 መወዳእታ ማለት እዩ፣ ጃንዋሪ 3 ድማ F ነይሩ። እተን 8 ዓመት ኣብ ትሕቲ ሄልዝ ኣርሚ ኣብ ናይ ሓባር ገዛ እየ ዝነብር ነይረ። እዚ ክነብር ከለኹ ኸዓ እቲ ዘሎ ናይ ሓባር ናብራን እቲ ናይ በይንኻ ናይ ግሊ ገዛ ክህልወካ ከሎን ሓደ ከም ዘይኮነ ይፈልጥ እየ። ኣቐዲመ ኣብቲ ናይ ትማሊ ዝሓለፈ ግዜ ቪድዮ ገሊፀዮ ነይረ፣ ውሑድ መሰል ከም ዘለካ። ይትረፍ ዶ ናይ ገዛስ እቲ ንእሽተይ ካርድ፣ ናይ ሲም ካርድ ናይ ሞባይል እኳ ንክትገዝእ ከም ዘሸግር። እንተኾነ ግን ነዚ ኣነ ተስፋ ከይቆረፅኩ በርቲዐ ክቕይሮ ከም ዘለኒ፣ ስራሕ ንምድላይ እውን ጥራይ እዛ ኣብዚ ሕጂ ጀሚረ ዘለኹ ስራሕ ዘይኮንኩስ፣ ሰኣሃ ዝበሃል ናይ ሽቫይዝ ኣርባይት ሂልፈ ዝበሃል ን6 ወርሒ ኮርስ ከም ዝወሰድኩ ኣብኡ ይረኸብኩን። ምኽንያቱ መብዛሕትኦም እቶም ብዕድመ ደሓን ዝኾኑ መንእሰያት ገና እቲ ኮርስ ከይወዳእና ከለና ስራሕ የረኽቡ ከም ዝነበሩ፣ ዕድመ ተራ ከም ዘለዎ፣ ምስ ናተይ ዕድመ ግን ኣብቲ እዋን እቲ ንምርካብ ዝነበረኒ ኣጸጋሚ እንተኾነ፣ ኣብዛ ናይ እንዳ ጋዜጣ ኣቐዲመ እውን ኣብቲ ናይ ስትሪት ማጋዚን ናይ ጎደና ጋዜጣ ሱርፕራይዝ ዝበሃል ካብ 2010 ጀሚረ ይሰርሕ ስለ ዝነበርኩ፣ ምስኦም ከኣ ኤርሳትስ ኣርባይት ይብሎ ወይ ሓደ ክጎድል ከሎ ካብኦም ምልኣኽ ድገለን ይተሓጋገዝ ስለ ዝነበርኩ፣ ኣብታ ስራሕ እውን ምስቲ ዘለኒ ናይ ወረቐተይ ምቕያር ድልየት ምስ ሓተትክዎም ተሓባቢሮምና ኣብታ ስራሕ ኣትየ ነዚ ወረቐት እዚ ክገብር ክእለ። ስለዚ ነቶም መንእሰያት ግን እቲ ዕድል ሰፊሕ ስለ ዝኾነ ኣጆኹም በርቲዕኩም ሰሪሕኩም ክትቅይርዎ ትኽእሉ ኢኹም። እምበር ቀሊል ከም ዘይኮነ፣ 8 ዓመት ኣብ ትሕቲ ናይ ሓባር ናብራ ክትነብር ከለኻ ብጣዕሚ ኣጸጋሚ ህይወት እዩ። ዋላ እውን ሓደ ግዜ ዝከረኒ ሞባይል ክገዝእ ደልየሲ፣ ነታ ሞባይል ክንገዝእ እውን በቲ ኤፍ ኣውዝቫይስ ኣብ ኢንተር ዲስካውንት ኣብ በርኒ ከም ዝኸልከሉኒ፣ እዚ እውን ንባዕሉ ሓደ ጸገም እዩ። እስማዓካ ክእል እዩ፣ ግን ነዚ ጥራይ በርቲዕካ ንኽትቅይሮ ናትካ ብልሕን ናትካ ተዓጻጽፍነትን እዩ ዝሓትት እሞ፣ ክትብርትዑ ከም ዘለኩም እቲ ናይ ሎሚ ደጊመ ስፍሕ ዝበለ ናተይ ተመክሮ ከቕርብ ዘለኹ። ካሊእ ተወሳኺ ዝኾነ ይኹን ስራሕ ክትንዕቕ የብልካን። ምኽንያቱ እቲ ቀንዲ ዘድልየካ ህይወትካ ንምትዕርራይን ምስትኽኻልን ስለ ዝኾነ እሞ፣ ነዚ ስራሕ ንኽቕይር ከለኹ፣ ማለት ስራሕ ጀሚረ ክቕይር ከለኹ፣ እቲ ዓይነት ስራሕ ዝሰራሕክዎም ብኸመይ ነገር ናብቲ ናይ ስራሕ ተቐባልነት ክረክብ ክኢለ ድማ ነዚ ርእሱ ዝኸኣለ ሰፊሕ ዝኾነ ኣርእስቲ፣ ምናልባት ሓደ ሓደ እውን ብዛዕባ ናይቲ ሱርፕራይዝ ወይ ናይ ጎደና ጋዜጣ ብዙሕ ኣፍልጦ ስለ ዘይብልኩም፣ ኣብ ቀጻሊ ቪድዮ ብዛዕባኡ ንኽሰርሕ መደብ ኣለኒ። ስለዚ እቲ ናይ ኤፍ ኣውዝቫይስ ሓደ ሓደ እውን ኣነ ምናልባት ምሳይ ካብ 2010 ጀሚሩ ክሳብ ኣብቲ ናይ ሓባር ቤት ዝነበርኩሉ 18 ኣነ እታ ውሳነ ምስ መጻትኒ ንኹሎም ኤፍ ከም ዝወሰድኩ ይሕብር ነይረ። ብዙሓት ሰባት ግን ኤፍ መጺዎ ንነዊሕ ግዜ ከም ሕፍረት ወይ ከም ሕማቕ ቆጺሮሞ ንሰብ እውን መጺና ኣሎ ኢሎም ኣይሕብሩን እዮም። ክሳብ ተቐቢሎሞ ከለዉ እቲ ወረቐት ገና ኣይመጸንን ዝብሉ፣ ንሓደ ዓመት ልዕሊኡን ዝሕብሩ ኣዋርሕን ዝገብሩ ኣሎ እሞ እዚ ዘሕፍር ነገር የብሉን። እቲ መፍትሒ ቀሊል እዩ፣ ኣብ ኢድካ ዘሎ መፍትሒ ዘሎ ነገር እዩ። ሰሪሕካ ጥራይ ኢኻ ትቕይሮ። ስለዚ ክትብርትዑ ከም ዘለኩም እቶም ኤፍ ኣውዝቫይስ ዘለኩም፣ ኣነ ንዓኻትኩም ደጊመ ክገልጽ ነዚ ዘቕረበኒ ምኽንያት፣ ኣብዚ ዘለኹዎ ዕድመ፣ ኣብ 60ታት ኣብ ዘለኹሉ ዕድመ ነቲ ዝነበረኒ ወረቐት ተስፋ ብዘይምቑራጽ ብጻዕሪ ብምክያድ ንኽቕይሮ ስለ ዝበቓዕኩ፣ ንስኻትኩም መንእሰያት ግን ኣይትረፍ ነዚ ካሊእ ዓቢ ነገር ክትበጽሑ ዓቢ ተስፋ ዘለኩም ስለ ዝኾንኩ ደጊመ በርትዑ ኣጆኹም እንዳበልኩ፣ ክሳብ ኣብ ቀጻሊ ብኻሊእ ቪድዮ ንራኸብ። ሰላም፣ ቻው፣ ደሓን ቀንዩ።